ሰላም፣ ከመይ ቀኒኹም ክቡራት ተኸታተልትና? ሰሰናዩ ብምምናይ ንሎሚ ዝበልናዮ ዝተፈላለዩ ሓፀርቲ ዜናታት ስፖርት ሒዝና ቀሪብና ኣለና። ክቡራት ተኸታተልትና ሰዓቡና። ክርስቲያኖ ሮናልዶ ናይዚ ክፍለ ዘመን ብሉጽ ተጻዋታይ ተባሂሉ። ብዘይካዚ ጋንትኡ ጁቬንቱስ ትማሊ ሰንበት ኣንጻር ጄኔዋ ኣብ ዘካየደቶ ግጥም 3-1 ድሕሪ ምዕዋታ እያ ንዜና ብሉጽነት ኣባላ ሰሚዓ። እቲ ኮኸብ ኣጥቃዓይ ነዚ ክብሪ ክጓናጸፍ ዝኸኣለ ኣብዚ ክፍለ ዘመን እዚ ኣብ ሓሙሽተ ምሩጻት ሊጋት ኤውሮጳ መበል 400 ግዜኡ ብምዕዋቱ ከም ዝኾነ እዩ እቲ ሓበሬታ ወሲኹ ኣረዲኡ። ሮናልዶ ተጓናጺፍዎ ዘሎ ክብርን ዓወትን ኣብ መበል 21 ክፍለ ዘመን ዋላ ሓደ ተጻዋታይ ዘይበጽሖ ከም ዝኾነ እውን ተገሊጹ። እዚ ወዲ 35 ዓመት ዝሓለፈ ሰንበት ክልተ ሸቶታት ብምምዝጋብ ናይዚ ዓመት ሻምፒዮን ክለባት ኢጣልያ ንዝኾነ ጁቬንቱስ ኣብ ናይ ሴሪኣ ጸወታኣ ኣብ ልዕሊ ኢጣልያዊት ክለብ ጄኔዋ ክትዕወት ገይርዋ እዩ። እዘን ሮናልዶ ዘመዝገበን ክልተ ሸቶታት ድማ ኣብ ናይ መወዳእታ 12 ደቂቕ ናይቲ ጸወታ ኣብ ክልል ልዳት ቅላዕ መቕጻዕቲ ዝተረኽባ ዕድላት ምዃነን ተፈሊጡ ኣሎ። ሓሙሽተ ግዜ ሽልማት ባሎን ዲኦር ዝዓተረን ሎሚ ዓመት ወርቂ ጫማ ዝተሸለመን ክርስቲያኖ ሮናልዶ ነዚ ናይ 21 ክፍለ ዘመን ዓወትን ክብርን ክጓናጸፍ ዝበቕዐ ብመንጽር ኣብ ሓሙሽተ ሊጋት ኤውሮጳ ዘርኣዮ ሓርኮትኮትን ልዑል ብቕዓትን ተመዚኑ ምዃኑ ድማ እቲ ሓበሬታ ወሲኹ የረድእ። ዝበዝሐ ግዜኡ ናይ ፕሪምየር ሊግ ጸወትኡን ምስ እንግሊዛዊት ክለብ ማንቸስተር ዩናይትድ ዘሕለፈ ሮናልዶ ቀጺሉ ናብ ላሊጋ ብምስጋር ምስ ሪያል ማድሪድ ድሕሪ ምጽዋት እዩ ኣብ 2018 ናብ ሴሪኣ ኢጣልያ ክለብ ጁቬንቱስ ተሰጋጊሩ። ምስዘን ዓበይቲ ክለባት ኮይኑ ኣብ ዝተጻወተሉ ኸኣ ኣብ ዝሓለፈ 20 ዓመት 400 ዓወታት ብምምዝጋብ መዳርግቲ ኣልቦ ኮይኑ ይርከብ። ሽዱሽተ ግዜ ሽልማት ባሎን ዲኦር ዝዓተረ ናይ ዓለምና ኮኸብ ተጻዋታይ ኣርጀንቲናዊ ወዲ 33 ዓመት ሊዮነል ሜሲ እውን እንተኾነ ኣብዚ ዝሓለፈ 20 ዓመት ዛጊት 365 ዓወታት ጥራይ ተጎናጺፉ ብምህላው እዩ ንሮናልዶ ክርክቦ ዘይከኣለ ዘሎ። ኣብዚ ዝቕጽል ወቕቲ ናይ ጸወታ ግና ሜሲ ዓወታት እንተ ደኣ ተጓናጺፉ ንሮናልዶ ክመዓራረዮ ከም ዝኽእል ተንተንቲ ስፖርት ግምቶም ይህቡ። ምስ ሴሪኣ ናይ ኢጣልያን ሊግ ዋን ናይ ፈረንሳን ማለት ጁቬንቱስን ፒኤስጂን ንነዊሕ ዓመታት ተጻዊቱ ዘሎ ናይ ዓለምና ዝበለጸ ሓላው ልዳት ኢጣልያዊ ወዲ 42 ዓመት ጂያንሉጂ ቡፎን ኣብቲ ትማሊ ሰንበት ሓላው ልዳት ጁቬንቱስ ኮይኑ ኣንጻር ጄኔዋ ዝተሰለፈሉ ግጥም ከም ሮናልዶ ተዓዊቱ እኳ ተወጽአ መበል 350 ዓወታት ብምምዝጋብ እዩ ድሕሪ ሜሲ ተሰሪዑ ዘሎ። ብዘይካዚ ኣብቲ ግጥም ሮናልዶ ምስ ጁቬንቱስ ተሰሊፉ መበል 100 ግጥማቱ ከካይድ እንከሎ ብጠቕላላ 77 ኣደነቕቲ ሸቶታት ከም ዘመዝገበ ተሓቢሩ ኣሎ። ከምኡውን ኣብ መበል 70 ዓመቱ ካብዛ ዓለም ብሞት ዝተፈለየ ናይ ቅድም ተጻዋታይ ጁቬንቱስ ዝነበረ ኣርጀንቲናዊ መበቆል ዘለዎ ኢጣልያዊ ኦማር ሲቮሪ ምስ ጁቬንቱስ ተሰሊፉ ኣብ ዘካየዶ 100 ግጥማት 84 ሸቶታት ብምምዝጋብ ደድሕሪ ሮናልዶ ክብረ ወሰን ክሕዝ እንከሎ ኣብ መበል 79 ዓመቱ ብሞት ዝተፈለየ ገዲም ኢጣልያዊ ተጻዋታይ ፊሊፕ ቦረል ድማ ኣብ 100 ግጥማት 80 ሸቶታት ብምምዝጋብ ኣብ ክለብ ጁቬንቱስ መበል ሳልሳይ ደረጃ ሒዙ ይርከብ። ብዘይካዚ ሲቮሪ ኣብ ሴሪኣ ኣብ ውሽጢ ሓደ ዓመት 31 ሸቶታት ካብ ዘመዝገቡ ሰለስተ ተጻወትቲ ሓደ ምዃኑ ይግለጽ። ሲቮሪ ነዚ ዓወት ኣብ 1961 ዝተጓናጸፎ ኮይኑ ሮናልዶ ድማ ነዚ ደረጃ እዚ ኣብ 2020 ከም ዝበጽሖ ይሕበር። ዝሓለፈ ሰሉስ ኣብ ሜዳ ካምፕ ኑ ኣብ ዝተኻየደ ግጥም ሻምፒዮንስ ሊግ ኣብ ልዕሊ ባርሴሎና 3-0 ብምዕዋታ ኣብ ሻምፒዮንስ ሊግ ጸብለልነታ ዘረጋገጸት ጁቬንቱስ ረቡዕ ድማ ምስ ኢጣልያዊት ክለብ ኣትላንታ ግጥም ሴሪኣ ይጽበያ ኣሎ። ሜሲ ብጎደሎ ደሞዝ ምጽዋት እንተኣብዩ ክሰጉ እየ። መጠንቀቕታ ሕጹይ ተወዳዳሪ ፕረዚደንት ክለብ ባርሴሎና። ፕረዚደንት ክለብ ባርሴሎና ንምዃን ተሓጽዩ ዘሎ ስጳኛዊ ኤሚሊ ሮዛውድ ኣብ ዝመጽእ ጥሪ ዝካየድ ምርጫ እንተተዓዊቱ ንሜሲ ክልተ ምርጫታት ጥራይ ከቕርበሉ ምዃኑ ኣፍሊጡ። ንሱ ንሓንቲ ARS ዝተባህለት ማዕከን ዜና እታ ሃገር ኣብ ዝሃቦ ሓበሬታ ኣብ ባርሴሎና መንበር ስልጣን ምስ ሓዘ ሜሲ ኣብታ ክለብ ሰሙናዊ ዝኽፈሎ ዘሎ 500,000 ፓውንድ ደሞዝ ብገለ ሚእታዊት ክቑረጽ ፈቓደኛ ምስ ዘይከውን ሳንጥኡ ጠርኒፉ ካብ ሜዳ ካምፕ ኑ ንኽወጽእ ማዕጾ ከም ዘርሕወሉ ኣጠንቂቑ። እዚ ምስ ባርሴሎና ን16 ዓመታት ዝተጓዓዘ ወዲ 33 ዓመት ኣርጀንቲናዊ ኮኸብ ኣጥቃዓይ ኣብ ሜዳ ኑ ካምፕ ዘጽንሖ ውዕል ዝመጽእ ዓመት እዩ ከብቅዕ። ውዕሉ ከሐድስ ፈቓደኛ ምስ ዘይከውን ድማ ካብ ዝመጽእ ባሕቲ ጥሪ ጀሚሩ ምስ ዝግደሳሉ ክለባት ዝርርብ ንኸካይድ ናጻ ክኸውን እዩ። ድሮ ድማ እንግሊዛዊት ክለብ ማንቸስተር ሲቲ ነቲ ተጻዋታይ ከተፈርሞ ተኽእሎ ከም ዘለዋ ዘመልክቱ ሓበሬታታት ይናፈሱ ኣለዉ። ኣቐዲሙ ምክትል ፕሬዚደንት ባርሴሎና ዝነበረ ኤሚሊ ሮዛውድ ባርሴሎና ብሰንኪ ዓለማዊ ለበዳ ኮቪድ-19 ኣብ ፋይናንሳዊ ቅልውላው ኣትያ እንከላ ሜሲ ሰሙናዊ ፍርቂ ሚልዮን ፓውንድ ክኽፈል ፍትሓዊ ከም ዘይኮነ እዩ ዝምጉት። ቶኒ ፍሬክሳ ዝተባህለ ካልእ ሕጹይ ተወዳዳሪ ፕሬዚደንት ባርሴሎና እውን ኣቐዲሙ ኣብ ዝሃቦ ሓበሬታ ሜሲ ደሞዙ ክቑረጽ ዘይሰማማዕ እንተኾይኑ ንሱ እውን ውዕሉ ከም ዘየናውሓሉ ኣጠንቂቑ ነይሩ። ካብ እትምስረት 121 ዓመታት ኣቑጺራ ዘላ ክለብ ባርሴሎና ኣብዚ እዋን ልዕሊ 700 ሚልዮን ፓውንድ ዕዳ ከም ዘለዋ እዩ ዝንገረላ። ነዚ ዕዳ እዚ ንምፍዃስ ከኣ ካብቲ ንደሞዝ ተጻወትታ ሰሊዓቶ ዘላ 1 ቢልዮን ፓውንድ ባጀት ክትንኪ መዲባ ኣላ። ቴሪ ኦንሪ ንጸወታ ኣርሰናል ከይርኢ ምሒሉ ነይሩ ተባሂሉ። ናይ ቅድም ኮኸብ ኣጥቃዓይ ኣርሰናል ፈረንሳዊ ቴሪ ኣርሰናል ንኣከፋፋሊኣ ግራንት ቻካ መዝነት ሓለቓ ጋንታ ብምሃባ ኣዝዩ ተቖጢዑ ከም ዝነበረን እታ ጋንታ ንእተካይዶ ግጥማት ብቴሌቪዥን ምዕዛብ ኣቋሪጽዎ ምንባሩን ተኸላኻላይ ማንቸስተር ዩናይትድ ዝነበረ ወዲ ሃገሩ ፈረንሳዊ ፓትሪስ ኤቭራ ሓቢሩ። ብመሰረት ኤቭራ ኣሰልጣኒ ኣርሰናል ሚኬል ኣርቴታ ዝሓለፈ ዓመት ነቲ ወዲ 28 ዓመት ስዊዘርላንዳዊ መዝነት ሓለቓ ጋንታ ድሕሪ ምሃቡ ቴሪ ካብ ቻካ ዝመርሓ ኣርሰናል ምዕዛብ ምድቃስ ሓይሽ ብምባል እታ ጋንታ ኣብ እትጻወተሉ እዋን ቴሌቪዥን ኣጥፊኡ ይድቅስ ምንባሩ እዩ ዝገልጾ። ኤቭራ ድሕሪ እቲ ኣርሰናል ዝሓለፈ ሰንበት ምሸት ንመበል ሻብዓይ ግዜ ዘጋጠማ ስዕረት እዩ ቴሪ ብጓሂ ተሓሚሱ ምህላዉ ዝገለጸ። ንሱ ብሰንበት ምሸት ምስ ቴሌቪዥን ስካይ ስፖርትስ ኣብ ዝገበሮ ዕላል ኣነን ቴርን ብዛዕባ ቻካ ብዙሕ ኢና ንዕልል። ሓደ ዛንታ ክነግረኩም። ሓደ መዓልቲ ቴሪ ናብ ቤቱ ዓዲሙኒ። ኣብ ገዝኡ ኮይና ናይ ኣርሰናል ጸወታ ብሓባር ንኽንዕዘቦ ከኣ እዩ ዓዲሙኒ። እንተኾነ ነቲ ጸወታ ክንዕዘብ ቴሌቪዥን ምስ ወላዕና ቻካ ምልክት መዝነት ሓለቓ ጋንታ ኣብ ቁልጽሙ ኣሲሩ ንኣርሰናል መሪሑ ናብ ሜዳ ክኣቱ ርኢናዮ። ሽዑ ቴሪ ብኽቱር ቁጥዐ ዝኣክል ዝሕዞን ዝጭብጦን ጠፊእዎ ነታ ቲቪ ግብ ኣቢልዋ። ኣነ ድማ ሰንቢደ ኢሂ እንታይ ተረኽበ ቴሪ ኢለዮ። ኣይትሓዘለይ ኤቭራ፣ ይቕሬታ ግበረለይ። ነዚ ጸወታ እዚ ፈጺምና ክንሪኦ ኣይንኽእልን ኢና። ኣነ ድሕሪ ሕጂ ቻካ ዝመርሓ ኣርሰናል ፈጺመ ክሪኣ ኣይደልን እየ ኢሉኒ ክብል ይገልጽ። ብደገፍቲ ኣርሰናል ኣዝዩ ፍቱው ዝነበረ ቴሪ ኦንሪ ተኸላኻላይ ናይታ ጋንታ ዝነበረ ወዲ ዓዱ ፓትሪስ ኤቭራ ኣብ 2005 ካብ ኣርሰናል ምስ ተፋነወ መዝነት ሓለቓ ጋንታ ተረኪቡ ነይሩ። ኣብዚ እዋን ንካናዳዊት ክለብ ሞንትሪያል ኢምፓክት ዘሰልጥን ዘሎ ኦንሪ ማልያ ኣርሰናል ወድዩ ኣብ ዘካየዶ 377 ግጥማት ብድምር 228 ሸቶታት ከመዝግብ ዝኸኣለ ብሉጽ ተጻዋታይ ነይሩ። እዚ ከምዚ ኢሉ እንከሎ ኣርሰናል ዝሓለፈ ሰንበት ምሸት ምስ ባርንለይ ኣብ ዘካየደቶ 1-0 ተረቲዓ ዝወጸትሉ ግጥም ኣከፋፋሊኣ ግራንት ቻካ ኣብ ልዕሊ ተጻዋታይ በርንለይ ኣሽሊ ዌስትውድ ብዝፈጸሞ በደል ብቀይሕ ካርድ ካብ ሜዳ ክባረር ክኢሉ እዩ። ቻካ ኣብ ካልኣይ እብረ ናይቲ ጸወታ እዩ ነቲ ፈጺሙ ዘየድሊ ዝነበረ በደል ፈጺሞ። ንኣሽሊ ዌስትውድ ብጎረርኡ ስለ ዝሓነቆ ድማ ማእከላይ ዳኛ ናይቲ ጸወታ ቪድዮ ዳንነት ማለት VAR ተወኪሱ ብቀይሕ ካርድ ኣባሪርዎ። ደገፍቲ ኣርሰናል ድማ ኣእምሮ ዘይብሉ ደንቆሮ ተጻዋታይ ክብሉ ኣብ መርበብ ሓበሬታ ይዝልፍዎ ኣለዉ። ኣርሰናል ብ10 ተጻወትቲ ኣብ እትቕጽለሉ ዝነበረት እዋን እንተኾነ እውን ግብጻዊ መሓመድ ኤልነኒ ብቀይሕ ካርድ ከስጉጎ ዝኽእል ካብ ዝነበረ በደል ኣብ ልዕሊ ተጻዋታይ በርንለይ ጄምስ ታርኮውስኪ ፈጺሙ እዩ። ዋላ እኳ ተጻዋታይ ብኢዱ ዓይኑ እንተገሰሞ ዳኛ ግን ናይ መጠንቀቕታ ብጫ ካርድ ሂቡ ጸወትኡ ክቕጽል ኣፍቂዱሉ። ኣርሰናል እቲ ብሰንበት ምስ በርንለይ ዘካየደቶ ግጥም ኣብዚ ዓመት ካብ ዘካየደቶም ጸወታታት እቲ ዝኸፍአ እዩ ነይሩ ክበሃል ይከኣል። እታ ብ9 ነጥቢ ኣብ መበል 17 ደረጃ ተቐሚጣ ዘላ በርንለይ ንኣርሰናል ክትስዕራ ዝተጸበየ ወገን ዳርጋ ኣይነበረን። ምኽንያቱ በርንለይ ካብ መስከረም 1974 ንደሓር ንኣርሰናል ስዒራታ ስለ ዘይትፈልጥ። ኮይኑ ግና ኣብቲ ግጥም ንኣርሰናል ነገራት ግሪምቢጥ እዮም ኮይኖም ኣምስዮም። ሓለቓ ጋንታን ኣጥቃዓይን እታ ክለብ ጋቦናዊ ፒየር ኢሜሪክ ኣቦመያንግ ኣብ መበል 73 ደቂቕ ኩዕሶ ካብ ልዳት ጋንትኡ ከርሕቕ ክብል ብርእሱ ናብ ገዛእ ልዳቱ ኣእትይዋ። በርንለይ ድማ በቲ እንኮ ሸቶ ተሓጊዛ ነቲ ብተኸታታሊ ዘጋጠማ 15 ስዕረት መኸተምታ ገይራትሉ። ኣርሰናል ክሳብ ሕጂ ኣካይዳቶም ካብ ዘላ 12 ጸወታታት ፕሪምየር ሊግ 13 ነጥቢ ጥራይ ብምህላል መበል 15 ደረጃ ክትሕዝ ተገዲዳ ኣላ። ኣንቶኒ ጆሽዋን ታይሰን ፋሪን 200 ሚልዮን ፓውንድ ሽልማት ንዘውህብ ግጥም መኸተ ጉስጢ የማዕድዉ። ኣብ ናይ ከቢድ ሚዛን መኸተ ጉስጢ ቀንዲ መቐናቕንቲ ዝኾኑ እንግሊዛውያን ኣንቶኒ ጆሽዋን ታይሰን ፋሪን ነፍሲ ወከፎም 100 ሚልዮን ፓውንድ ሽልማት ዝግሕጥሉ ዓቢ ውድድር ተሰሪዕሎም ከም ዘሎ ተሓቢሩ። ብመሰረት ማዕከናት ዜና ዓዲ እንግሊዝ፣ ክልቲኦም ተጓሰጥቲ ነቲ ኣብቲ ውድድር ዝዳለወሎም 200 ሚልዮን ፓውንድ ገንዘባዊ ሽልማት ብኸመይ ክማቐልዎ ከም ዘለዎም ብመንገዲ ወከልቶም ኣቢሎም ሎሚ ሰሉስ ምስ ወደብቲ ናይቲ ውድድር ዝርርብ ጀሚሮም ኣለዉ። ኣብ ዝቕጽል ክልተ መዓልታት ድማ ኣብ ሓደ ስምምዕ ክበጽሑ ትጽቢት ኣሎ። በቲ ተታሒዙ ዘሎ መደብ መሰረት ክልቲኦም ተጓሰጥቲ ክልተ ግዜ ክገጥሙ እዮም። እቲ ቀዳማይ ግጥም ኣብ መወዳእታ ወርሒ ናይ ዝመጽእ ጉንበት ክካየድ እዩ። ዋላ እኳ እቲ ዝካየደሉ ቦታ ገና እንተዘይተነጸረ፣ ኣብ ዱበይ ወይ ቀጠር ወይ ድማ ኣብ ስዑዲ ዓረብ ክካየድ ከም ዝኽእል ግን ይሕበር ኣሎ። እቲ ናይ ካልኣይ እብረ ግጥም እውን ኣብ መወዳእታ ናይ 2021 ክካየድ ምዃኑ ወደብቲ ናይቲ ውድድር ሓቢሮም ኣለዉ። እዚ ተዳልዩ ዘሎ ሽልማት ኣብ ታሪኽ መኸተ ጉስጢ ዓዲ እንግሊዝ እቲ ዝዓበየ ከም ዝኾነ እዩ ዝግለጽ ዘሎ። ወከልቲ ጆሽዋ ድማ ካብቲ ቀዳማይ ግጥም ዝርከብ ኣታዊ ክልቲኦም ተጓሰጥቲ ፍርቂ ፍርቂ ክማቐልዎ፣ ካብቲ ካልኣይ ግጥም ዝርከብ ኣታዊ ግና እቲ ዝሰዓረ 60 ሚእታዊት ክወስድ ኣብ ዝብል ሓሳብ ድሮ ተሰማሚዖም ኣለዉ። ደቡብ ኣፍሪቃዊ ኮኸብ ተጻዋታይ ሞጄካ ማዲሻ ብሓደጋ መኪና ዓሪፉ። ኣባል ሃገራዊት ጋንታ ደቡብ ኣፍሪቃ ዝነበረ ማዲሻ ኣብ ከተማ ጆሃንስበርግ ብዘጋጠሞ ሓደጋ መኪና እዩ ካብዛ ዓለም ብሞት ከም ዝተፈልየ ተሓቢሩ። እቲ ኣብ መስመር ምክልኻል ተሰሊፉ ዝጻወት ዝነበረ ወዲ 25 ዓመት ብሉጽ መንእሰይ፣ እቲ ናይ መኪና ሓደጋ ብኸመይ ከም ዘጋጠሞ ኣይተፈልጠን ኣሎ። እንተኾነ፣ እታ ተሳፊሩላ ዝነበረ መኪና ሓደጋ ምስ ኣጋጠማ ክትነድድ ከም ዝተራእየት እዩ ኣጃንስ ፍራንስ ፕረስ ዝሕብር። ብመሰረት ሰብ መዚ ድሕነት እታ ሃገር፣ ዋላ እኳ ሓለፍቲ መንገዲ ንማዲሻ ካብታ ትነድድ ዝነበረት መኪና ስሒቦም ብምውጻእ ከድሕንዎ ተፈተኑ፣ ክሰርር ግና ኣይከኣለን። እቲ ፍጻሜ ከኣ ንሓያሎ ወገናት እታ ሃገር ኣሰንቢድዎም ኣሎ። ማዲሻ ንብዙሕ ዓመታት ኣባል ሃገራዊት ጋንታ ደቡብ ኣፍሪቃ ኮይኑ፣ ኣብ ሓያሎ ኣህጉራዊ ግጥማት ዝተሰለፈ ተጻዋታይ ነይሩ። ብዘይካዚ፣ ምስ ማሜሎዲ ሰንዳውንስ ዝተባህለት ዓባይ ክለብ ፕሪምየር ሊግ ደቡብ ኣፍሪቃ ኮይኑ እውን ክጻወት ጸኒሑ እዩ። እቲ ዘገርም ድማ፣ እዛ ጽዋእ ፕሪምየር ሊግ ብተደጋጋሚ ዘለዓለት ዓባይ ክለቡ፣ ዝሓለፈ 23 ሕዳር እውን ሓደ ኣብ መስመር ምክልኻል ዝጻወት ኣኔሌ ግጎንካ ዝተባህለ ተጻዋታያ ብሓደጋ መኪና ሞይትዋ ምንባሩ ይንገር። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን።